ከመይ ውዒልኩም? ሕጂ እኳ ብዙሕ ንዛረቦ የብልናን። እዞም ትሪእዎም ዘለኹም ኣርካናት ኣክቲቪስቲ ህይወትና ነዚ ህዝቢ እዚ ውፉይ ድሕሪ ምባል፣ እንሆ ከም ትሪእዎም ዘለኹም ኣብ ዝተፈላለየ ቦታታት እናኸዱ ጽምዶ ሰላም ንምዕባይ ገና ኣብ ዕዮ ዘለዉ ኣክቲቪስት እዮም። እንኳዕ ደሓን መጻኹም። መጓዓዝያ ሓራድ ድማ ዙር ጽምዶ ጽዒና እንሀት እሞ ጣቕዒት ንመጓዓዝያ ሓራድ። ስመይ ነሁምሴ ሰሎሞን እበሃል። ኣሃደይ ሓምሻይ ክፍለ ሰራዊት ቀዳማይ ብርጌድ ሳልሳይ ቦጦሎኒ ሳልሳይ ሓይሊ 51 33 ኣልጌን ትበሃል። ኣብ ሳዋ ሕጂ ከሲበ ክብል ከለኹ ብዙሕ እዩ። ጠቒሰ እውን ክውዶ ይክእልኒ፣ ግን ንገለ ክነግረኩም ካብኡ ማለት እዩ። ብቐንዱ ኣብ ዘቤታዊ ጉዳያት ዘተኮረ ካልኣይን መወዳእታን ክፋል ቃለ መሕትት ክቡር ፕሬዚደንት ኢሳያስ ኣፈወርቂ ምስ ማዕከናት ዜና ሃገርና ጽባሕ ረቡዕ 23 ሓምለ ሰዓት 8 ምሸት ብኤሪ ቲቪን። ወጻእ ደለካ ቦታ እዩ። ምኽንያቱ ከመይ ዓይነት ሰብ ምዃንካ ድፍትነካ እዩ። ኣብ ገዛ ድዩ ንወጽእ ነበርና፣ መሊኡ ኢኻ ትርኢ፣ ምስ ኩሉ ትሽዓተ ብሄራት፣ ሽዱሽተ ዞባታት ዝመጹ ዝተፈላለየ ቦታ ኢኻ ትላለ። እዚ ከምዚ ዝበለ ሃዋህው ክትርኢ ከለኻ ኣዝዩ ፍሉይ ባህታ እዩ ዝፈጥረልካ። እዚ ኸኣ ንሓንቲ ሰብ ወይ ድማ ብቕዓትና ኣብ ሓደ ኣምጺኣትና። ከም ሓደ ሰብ ኣካል ኮንካስ ኣብ ሳዋ ከም ትሓልፍ ኣርእዮምና ማለት እዩ። ሰላም ሰላም ክቡራት ተኸታተልቲ፣ ከመይ ትጸንሑ? በብዘለኹሞ ሰላምን ራህዋን ትኾኑ እንዳተመነኹ፣ ሎሚ እውን ከምቲ ልሙድ ዝተፈላለዩ ሓደሽቲ መረጃታትን ዝተፈላለዩ ቪድዮታትን ሒዘልኩም ቀሪበ ኣለኹ። ነዚ ቻናል እዚ ድማ ብሓደሽቲ ዝኾንኩም ሰባት ቅድሚ ናብቲ መደብና ምቕጻልና ሰብስክራይብ እንዳገበርኩም ነታ ቪድዮ ድማ ላይክ ገይርኩም ጀምርዎ ማለት እዩ። ኣብ ናይ ሎማዓንቲ መደብና ከምቲ ኣብ ፈለማ ዝረኣኹሞም ዝተፈላለዩ ሓደሽቲ መረጃታት እየ ሒዘልኩም ቀሪበ ዘለኹ። ካብኦም ድማ ብዛዕባ ናይ ጽምዶ 11 ሎሚ ዝወጸ ምስልታት ኣዝዮም መዘራረብቲ ኮይኖም እዮም ዝርከቡ። ንሶም ሒዘልኩም ቀሪበ ኣለኹ። ብሓደ ድማ ዙር ጽምዶ ሳዋ ተመረቕቲ ናቶም ኣቀባብላ እንታይ ይመስል ነይሩ ዝብል ኣብ ኣስመራ እንታይ ይመስል ነይሩ ዝብል እሱ ብሰፊሑ ክርእየና ማለት እዩ። ኣብ ናይ ሎማዓንቲ ብዛዕባ ናይ ኣብኡ ዝተዛረቦም ዘረባታት ኣዝዮም መዘራረብቲ ኮይኖም እዮም ዝርከቡ። ናይ ሰላም ማለት እዩ። ብጣዕሚ ደስ ዝብሉ ዘረባታት፣ ንህዝብና ብስራት ዝኾኑ ዘረባታት እዮም ነይሮም ማለት እዩ። ንሶም ብሰፊሑ ክርእዩና ማለት እዩ። ኣብ ናይ ሎማዓንቲ መደብና ክቡር ፕሬዚዳንት ኢሳያስ ኣፈወርቂ እውን ቆጸሮ ሒዙ ኣሎ ማለት እዩ። ንሱ እውን ብሰፊሑ ክርእዩና። ነዚኦምን ካልኦትን ዝተፈላለዩ ሓደሽቲ መረጃታትን ዝተፈላለዩ ቪድዮታትን መዘናግዒ ቪድዮታት እውን ሒዘልኩም ቀሪበ ኣለኹ። ነዚ ቻናል እዚ ድማ ሓደሽቲ ዝኾንኩም ሰባት ቅድሚ ናብቲ መደብና ምቕጻልና ሰብስክራይብ ብምግባር ቤተሰብ ይኹኑ። ነታ ቪድዮ ድማ ላይክ ገይርኩም ጀምርዋ። ከም መጀመሪ ዝኾነና ናይ ነሽነሽ ቪድዮ እኒኦ ሕቶ እዩ ዝሃተና ዘሎ፣ ንሱ ተኸታተልና እስከ ንመለስ። ነዋልድን ነወዳትን ሰሰለስተ ሕቶ እንታይ መሊስኩም ከይትርስዑ ኢኹም። ቅያር ዜና መዘናግዒ ይኾነና። ቁጽሪ ሓደ ኤ ወይ ቢ እንዳበልክን ክትምልሳ ማለት እዩ። በዋልድ ክንጅምር ኢና። ቁጽሪ ሓደ፣ ምንኣስ ሓፍትኺ እንተ ደኣ ልዕለኺ ጽቡቕ ሓዳር ኣለዋ፣ ልዕለኺ ደሞዝ ኣለዋ፣ ልዕለኺ መልክዕ ኣለዋ፣ ብሓፈሻ ምንኣስ ሓፍትኺ እንተ ደኣ ካባኺ ዝሓሸ ናብራን ዝሓሸ ኩሉ ነገር ኣለዋ፣ ትቕንኢ ዶ ትሕጎሲ? ኤ ይቐንእ፣ ቢ ይሕጎስ ኢልኪ ጸሓፊ ሓዝዮ። እወ። ቁጽሪ ክልተ፣ ናይ ቀደም ኣፍቃሪኺ ዝነበረ ሰብ፣ ልዕለኺ እቲ ጽቡቕ ጓል፣ ልዕለኺ ኩሉ ነገር ዘለዋ ጓል ምስ ዝሕዝ ትቕንኢ ዶ ትሕጎሲ? ኤ ቢ ሓዛ። ሳልሰይቲ ናይ መጠረሽታ ሕቶ ነዋልድ ከኣ፣ ሓውኺ ንበዓልቲ ቤቱ ድላያ ዝገዝኣላ፣ ጽቡቕ ክዳውንቲ ዝኸድና፣ ጽቡቕ ህያባት ዝህባ፣ ብሓፈሻ ኩሉ ነገር ዝገብረላ እንተ ደኣ ኮይኑ ሓውኺ ንሰበይቱ፣ ንስኺ ከም ንዕልቲ መጠን ትቕንኢ ዶ ወይሲ ትሕጎሲ? ኦኬ። ሰለስተ ሕቶ እየ ሓቲተክን። ካብዘን ሰለስተ ዝሓተትኩክን ሕቶ ክንደይ ኤ ክንደይ ቢ ረኺብክን? እተን ሰለስተ ቢ ዝረኸብክን ብጣዕሚ ቁኑዓት ናይ ዓለም ኢኽን ማለት እዩ። እተን ፍርቂ ፍርቂ ከኣ ፍርቂ ፍርቂ ኢኽን። እተን ኩሉ ኤ ዝመለስክንኦ ግን ብጣዕሚ ቀናኣት፣ ቁሩብ ሕስድና ገለ ባህሪ ኣለክን ማለት እዩ። ናብ ኣወዳት ንኺድ። ቁጽሪ ሓደ ነወዳት። ዓርክኻ ልዕሊ ናትካ ጽብቕቲ ሰበይቲ ምስ ዝህልዎ፣ ጽብቕቲ መኪና ምስ ትህልዎ፣ ወይ ብስርሑ ዕዉት ተዝኸውን ሓደ ዓርክኻ ትቐንእ ዶ ወይስ ትሕጎስ? ኤ ወይ ቢ? ቁጽሪ ክልተ፣ በዓልቲ ቤትካ ካባኻ ንላዕሊ ንደቅኻ ትፈቱ፣ ንደቅኻ ተጻውት፣ ንደቅኻ ትናፍቕ፣ ብሕጽር ዝበለ ልዕለኻ ንደቅኻ ትፈቱ ተኾይና፣ ትቐንእ ዶ ወይሲ ትሕጎስ? ሕቶ ቁጽሪ ሰለስተ፣ ንስኻ ምግባር ዝሰኣንካዮ ነገር ንስድራ ቤትካ፣ ንኣሽቱ ኣሕዋትካ ክገብርሎም እንከለዉ፣ ክሕግዝዎም እንከለዉ ንስድራ ቤት፣ ንስኻ ዘይገበርካዮ ክገብርሎም እንከለዉ፣ ትቀንእ ዶ ኣነ ዘይገበርክዎ ኢልካ፣ ወይሲ እሶም ከምኡ ምግባሮም ትሕጎስ? ካብዘን ሰለስተ ክንደይ ኤ ክንደይ ቢ ረኺብኩም ኣብ ቦታ ኮመንት መልሱ ኢኹም። ጌም መጻወቲ ይኾነና። ካብ ናይ ኣምሓርኛ ገለ እየ ርእየያ፣ እስኪ ብናይ ትግርኛ ስታይል ብናህና ክቕይራ ኢለ እየ። ላይክ ኣይትረስዑ፣ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እስከ ንሕና እውን የቐንየልና እንዳበልና ነሹ፣ እስከ ናብ ዝቕጽል ቪድዮ ንቐጽል። ናይ ረጒዱ ኣሎ ሓቂ ዘረባ። ሕጂ ይመጽእ ኣለኹ ኢልና ኣብ ክንደይ ዓመቱ፣ ኣብ 13 ዓመቱ ሲ ይመጽእ ኣለኹ ኢልና ሃንደበት ደዊሉለይ ይፈልጥ፣ ረኺበዮ ይፈልጥ፣ ኣብ መትባ ገይሩ ይፈልጥ ሲ ሃንደበት ሲ ይመጽእ ኣለኹ ኢልና። ኣሰይ፣ እሞ ጽቡቕ እንታ በርሓ ወይ ሰላያይ ዝኾነ ልዋም ዘለዎ ክረምቲ ተሕልፍ ኢኻ ሕጂ ምስ ወድኻ ተሓቒፍካ በርሓ ወይ። ጽቡቕ። ወላ ተወደይስ ይመጽእ ኣለኹ እንዳ ኢልና እሞ። ወላ ወድኻ? በቃ፣ ክረምቲ ምሳኹም እየ ደሕልፎ በይ መዓረይ፣ ክትሕጎስ ብናፍቆትኩም ኣይርኢ ሰሚዕ ዘለኹ። ሓቁ፣ ሓቁ፣ እወ፣ እወ። ናተይ ካ ከምኡ እንዲ ኢልኒ፣ ሳመር እዩ። እወ። ክመጽእ እየ፣ ሳመር እዩ ኢልኒ። ጽቡቕ። ሳመር ክረምቲ ማለት እንዲ። ጽቡቕ፣ ወሱ እንዲ ጽቡቕ በቃ ኣለኻ። ክመጽእ እየ ኢልኒ። እወ፣ ግርም። ዋ፣ ክልተ ሓጉሳ ንሕልፎ በርሓ ወይ። እወ፣ ናተ በጽሓና እኮ ንሕልፎ። እወ። ንስኻ በጽሓኒ፣ ኣነ በጽሓካ። ከምኡ እናበልና ንሕልፋ። እምበር ሓቂ ዘረባ ዝወደይ፣ ተሻቒልና ኢና ኣነን ሰበይተይን ኔርና። ደሃይ፣ ደሃይ፣ ደሃይ ድበሃል፣ ንሃይን ደሃይ ድበሃል ኣይነበሮን፣ ኣይነበሮን። ኣብዚኣ ዶ ኣትዩ፣ ኣብዚኣ ዶ ነጢቡ ክንብል ጸሎት ናይታ ሰበይተይ እዩ። ነለካ ሃንደበት ድውል ኣቢሉ ይመጽእ ኣሎ። ጽቡቕ እንተ በርሓ ወይ፣ ቋዕ ጥራይ 00 ሲ፣ ቋዕ ደሃይ ተረኽበ። እወ፣ ንሱ፣ እወ። ንሱ። ናይ መንጎ ወላዲ ኸኣ እዚኣ እንተ ሪኡ ካልእ እንታይ፣ እንታይ እስከ ምቕጻል ድማ ናይ ንዲያና ጽብቕቲ ድራማ እኒኣ፣ ንሳ ተኸታቲልና ንመለስ። እስካብ መወዳእታ ምሳይ ጽንሑ። ሰብስክራይብ ዘይገበርኩም ሰባት ድማ ሰብስክራይብ ምግባርኩም ኣይትረስዑ፣ ላይክ ምግባርኩም እውን ከምኡ ኣይትረስዑ። ንቐጽል። ዲያና ጸውዕለይ ዝጎደለኒ ክትምልኣለይ። ኣቤት፣ ኣቤት ውሕልና፣ ኣቤት ውሕልና። ያላ ዓይነ ብስ ሰሪሕልካ ዘለኹ። እንታይ ክዛረብ ዘለኹ? ሰኣን ጁስ እንዲና ኩሉ ተሪፍና ዘለና። ኣብ ምንታይ ተሪፍካ? ኩሉ። ከመይ? ደሓን ዶ? ድሕሪ ዓመት ኢና ንራኸብ ዘለና። ኣይ ኖ። ዓመት፣ ዓመት ኮይኑ ምሽ? ያ። ከመይ ረኺብክዮ ካናዳ? ካናዳ ደሓን እዩ። ፈቲኽዮ? ቀስ በል፣ ቀስ፣ ቀስ። ኣይ፣ እዛ ዋዕላትን ነዊሕ ኢኻ ካብዚ ተፈልየ እንዲ። ሰበይቲ እኮ እያ ከም ዝተስተየካ እምበር። ሰብኣይ ዳ መዓስ ኮርክበሉ ከም ትምጥማቕ። ኣብ መስተ ጥራይ እዩ ችርስ ዝበሃል መስለኒ። ከመይ? ጥዑም። ብጣዕሚ፣ ብጣዕሚ። ጾሚኩ ዲኺ ኣጽኒሕክዮ ካብ ገለ ኣምጺእክዮ ዋላስ ሕጂ እዩ ተጾሚቑ? ሕጂ እዩ ተጾሚቑ። ያ። በላ፣ በላ፣ ሰሓባ፣ ሰሓባ፣ ከምኡ ጌርካ። ከምዚ ጌርካ። ባላ፣ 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 በላ፣ በላ፣ ሰብኣይ፣ ኣምጺኻያ፣ ልክዕ፣ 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 ብጻይ። ረኺብካኒ፣ ርእሰይ ረኺብካኒ፣ ብጻይ። በላ። ሰብኣይ፣ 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 ብጣዕሚ፣ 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 ብራዋ፣ ብራዋ። ኣጆኻ። ተስፋ ኣሎ። ድነን፣ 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 ብርእስኻ ንታሕቲ ድነን። ድነን ጽቡቕ ጌርካ። ያ፣ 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 ያ። ፐርፌክት፣ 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 ፐርፌክት። ኣንበሳ፣ ኣንበሳ። እስከ ምቕጻል ድማ ኩላና ህይወትና መሲልና ክንነብር ኣለና፣ ከም ባዕልና ክንነብር ኣለና። ከምዚ ብፍላይ ድማ ንኣዋልድ እያ ትዛረበኒ ዘላ ማለት እዩ። እስከ ኣዋልድ ብፍላይ ጽን ኢልክን ስምዕዋ። እስከ ንሳ እዛ ቪድዮ ተኸታቲልና ንመለስ። በቃ ኣቑሑት ከምዚ ብልጭልጭ ትብል ዶ፣ ወርቃዊ ዶ፣ ከምዚ ዶ መፂኡ ዘሎ ሕጂ በቃ ላይፍ ስታይልካ ንምቕያር ናይ ክሽነ ኣቑሑትካ ኮምፕሊት፣ ሳሎን ከምዚ ኮምፕሊት፣ ከምዚ ክንገብር ኢና፣ ከምዚ ሓንቲ ይጠቅምኒ። ኣነ ከምኡታት፣ ኣነ ብልጭልጭ ኣብ ከምኡ ኣይኣምንን እየ ክገርመክን። ብዙሓት ሰባት ከምኡ ትገብራ፣ ናይ በቃ ኣብ ቲክቶክ ደድረኣኻዮ ኣብ ህይወትካ ክትገብሮ፣ ኩሉ እዚ ኣብ ሚድያ ትሪኦ ፌክ እዩ። ኣሕዋተይ መዓረይ፣ ኩሉ ሰብ ህይወቱ መሲሉ ክነብር ክኽእል ኣለዎ። እታ ደላትኒ ኣጽርየ ኣጽፍፍ ኣቢለ፣ ቁጥብ ኣቢለ እንድሕር ደኣ ኣብ ገዛይ በታ ደላትኒ ተሓጒሰ፣ ካልእ ኩሉ ሰብ እዚ ብፍላይ ኣብ ሚድያ መጺኡ ረኣዩለይ፣ ረኣዩለይ ዝብል፣ ብፍላይ ናይ ጸዓዱ ቪድዮታት እናረኣኻ፣ ናይዘን ጸለምቲ ኣሜሪካውያን ገዛ ዲዛይናት ገለ እንዳረኣኻ፣ ኤክስፔንሲቭ ዝኾነ ፍሬም ዝስቀል፣ ኤክስፔንሲቭ ዝኾነ ገለ ዝስቀል፣ ኤክስፔንሲቭ ዝኾነ ነገራት እንዳገዛእካ፣ በቃ ብልጭልጭ ምባል ዋጋ ከፊልካ፣ እዚ ኣይጠቅምን እዩ። ኣይጠቅምን እዩ፣ ሰላም ከኣ ኣይህበካን። ብዙሕ ነገር የድሪ። ሕጂ ብሓድሽ ዓመት ኣቑሑት ንምቕያር፣ ገለ ንምቕያር፣ ገለ ንምቕያር ደይንኾኖ ነገር። እስከ ብዛዕባ እዚ ሓፍትና ዘውረቶም ነገራት ዘለኩም ርእይቶ እንድሕር ደኣ ሃልዩ ኣብ ቦታ ኮመንት ምጽሓፍኩም ኣይትርስኡ። ኣብዚ ናይ ኢሳያስ ኣፈወርቂ ቃለ መሕተት ድማ መዘራረብቲ ኮይና ዝነበረት ኣብዛ መወዳእታ ግዘ የብለይን ዝበላ ጻንሒት ማለት እዩ፣ ንሳ ዝተዛረባ ማለት እዩ። ብዛዕባ ድማ ገይሮም ከልዲ ዝተፈላለዩ እዮም እንዳሰርሑ ዝርከቡ ማለት እዩ። እስከ እዛ ከልዲ ተሪእናያ ንመለስ። ስማዕ እንዶ ዓርኩ፣ ሰብኣይ ሃለውለው ዶ ይብዝሓማ? ዋ። ኣብዚ ሙሲባ እናኸእተወና እዩ ሎማዓንቲ። ሃጀውጀው እምበር እሞ። እንታይ እዩ ድብል ዘሎ? ኣንታ ሰብኣይ እንታይ ፈሊጡ? ጃፓናውያን ኮይና ዶ ንስምዖ ኮይኑ ወይ ኣሜሪካውያን? መስልና እኮ ናይ ኤርትራ ንዓባደላ ትከተ። ብዛዕባ ኤርትራ ኢና ሓተካ ደሊና። ላላ፣ ከምኡ ኢሉ፣ ከምኡ ኢሉ፣ ከምኡ ኢሉ ብዛዕባ ኤርትራ ተዛረበ ውዳእ እዩ። ዓበጃ ሃውዳ ዓባትና ምሳኻ ሓይሽ። ንዓይ እኮ ይፈትወኒ ይበላ ተኣምጽኹ ገለ የርኢ። ከፍርሓ መፋዕባዕቲ ልበይ ቶክ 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 እያ ትብል። እስከ ምቕጻል ድማ ናይ ተመረቕቲ ሳዋ ኣቀባብላ እንታይ ይመስል ነይሩ ዝብል ንሱ ብሰፊሑ ዘሎ መደብ ምስሊ እኒኦ ማለት እዩ። ንሱ ተኸታቲልና ንመለስ። ወጻእ ደለካ ቦታ እዩ። ምኽንያቱ ከመይ ዓይነት ሰብ ምዃንካ ድፍትነካ እዩ። ኣብ ገዛ ድዩ ንወጽእ ነበርና፣ መሊኡ ኢኻ ትርኢ፣ ምስ ኩሉ ትሽዓተ ብሄራት፣ ሽዱሽተ ዞባታት ዝመጹ ዝተፈላለዩ ቦታ ኢኻ ትላለ። እዚ ከምዚ ዝበለ ሃዋህው ክትርኢ ከለኻ ኣዝዩ ፍሉይ ባህታ እዩ ዝፈጥረልካ። እዚ ኸኣ ንሓንቲ ሰብ ወይ ድማ ብቕዓትና ኣብ ሓደ ኣምጺኣትና። ከም ሓደ ሰብ ኣካል ኾንካስ ኣብ ሳዋ ከም ትሓልፍ ኣርእዩና ማለት እዩ። ካብ ኩሉ ምስአን ኮንካ ክትስሕቕ፣ ክትጻወት፣ በብዓይነቱ ብሄራት ገለ ኩሉ ነገር ሓገዛራት ተዘካሪ እዩ። እዛ ብርኽቲ ሳዋ ብርሃን ዓይንና እያ ትበሃል። ዮሃና፣ ዮሃና፣ ህዝቢ ኤርትራ ብምሉኡ። ወጻእ ደለካ ቦታ እዩ። ምኽንያቱ ከመይ ዓይነት ሰብ ምዃንካ ድፍትነካ እዩ። ኣብ ገዛ ድዩ ንወጽእ ነበርና፣ መሊኡ ኢኻ ትርኢ፣ ምስ ኩሉ ትሽዓተ ብሄራት፣ ሽዱሽተ ዞባታት ዝመጹ ዝተፈላለዩ ቦታ ኢኻ ትላለ። እዚ ከምዚ ዝበለ ሃዋህው ክትርኢ ከለኻ ኣዝዩ ፍሉይ ባህታ እዩ ዝፈጥረልካ። እዚ ኸኣ ንሓንቲ ሰብ ወይ ድማ ብቕዓትና ኣብ ሓደ ኣምጺኣትና። ከም ሓደ ሰብ ኣካል ኾንካስ ኣብ ሳዋ ከም ትሓልፍ ኣርእዩና ማለት እዩ። ካብ ኩሉ ምስአን ኮንካ ክትስሕቕ፣ ክትጻወት፣ በብዓይነቱ ብሄራት ገለ ኩሉ ነገር ሓገዛራት ተዘካሪ እዩ። እዛ ብርኽቲ ሳዋ ብርሃን ዓይንና እያ ትበሃል። ዮሃና፣ ዮሃና፣ ህዝቢ ኤርትራ ብምሉኡ። እስከ ምስዚ ተተሓሒዙ ድማ ሓደ ሓውና ኣብ ሳዋ ዝነበሮ ጻንሒት እንታይ ይመስል ነይሩ ዝብል ዝተዛረቦም ዘረባታት እኒኦ። ንሱ ተኸታቲልና ንመለስ። ኣብዚ እንድሕር ዳ ሓሳብ ዘለኩም፣ እንድሕር ዳ ኮይኑ ዘለኩም ርእይቶ ቦታ ኮመንት ምጽሓፍ ትኽእሉ ኢኹም። እዛ ቪድዮ ድማ ላይክ ምግባርኩም እውን ከምኡ ኣይትረስዑ እንዳበልኩ እስከ ናብታ ምስሊ ንቐጽል። ስመይ ነሁምሴ ሰሎሞን እበሃል። ኣሃደይ ሓምሳይ ክፍለ ሰራዊት ቀዳማይ ብርጌድ ሳልሳይ ቦጦሎን ሳልሳይ ሓይሊ 51 33 ኣልጌን ትበሃል። ኣብ ሳዋ ሕጂ ከሲበ ክብል ከለኹ ብዙሕ እዩ። ጠቒሰ እውን ክውዶ ኣይክእልን እየ፣ ግን ንገለ ክነግረኩም ካብኡ ማለት እዩ። ኣብ ሳዋ ሓደ እቲ ቀንዲ ዓቢ ነገር ተኸስቦ እንታይ እዩ? ግዜ። ኣጠቓቕማ ግዜ። እዛ ዝዓበየት ብልጫ ኣነ ከም ኖህ ማለት እዩ። ከም ኖህ ኣነ እታ ከሲበያ ድብላ ማለት እዩ ኣጠቓቕማ ግዜ። ኣጠቓቕማ ግዜ፣ ግዜ ኣብ ግቡእ ከም ተመሓድር ሳዋ ዓባይ ነገር እያ ማለት እዩ። ትምህርቲ ታዕሊም ሕጂ ኣዛናይ ነገር እዩ። ክልቲኡ ማለት እዩ ክንሪኦ ከለና። ትምህርቲ ክንብል ከለና እቲ ተምሃራይ ኣብ ስራሕ ናይ ርእሲ ተጸሚዱ ዝጸንሕ ማለት እዩ። ተምሃራይ ብርእሱ እዩ ዝሰርሕ። ካልእ ዝኾነ ጉልበታዊ ስራሕ ብዙሕ የለን። ኩሉ ብርእስኻ እዩ ትስራሕ። መጽናዕትኻ ፕላን ጌርካ ኣየን ተጽንዕ፣ መዓስ ኣየን ትውድእ እዩ ማለት እዩ። ንከባቢ ሸውዓተ ሸሞንተ ወርሒ ኸውን እንታይ ተምሃራይ ኣብ ናይ ርእሲ ስራሕ ይጸንሕ። ግዜ ታዕሊም ክንብል ከለና ድማ ኩሉ ማለት እቲ ግዜ ታዕሊም ነቲ ተምሃራይ ከመይ ጌርካ ፊዚካሊ እንታይ ትገብሮ? ፊት ትገብሮ ማለት እዩ። ተምሃራይ ኣካላዊ ይኸውን ዋላ ኣእምራዊ ከመይ ገይሩ እንታይ ይኸውን? ፊት ይኸውን ኢልና ንዛረብ ማለት እዩ። ዝተፈላለየ ኣብቲ ንጥፈታት ናይ ታዕሊም ሕጂ ጉያ ኣሎ፣ ብዙሕ ነገር እግሪ ጉዕዞ ኣሎ ክንጠቅስ እንከለና ማለት እዩ። ሰልፊ ኣሎ ንባዕሉ። ሰልፊ ቀጻሊ ትሪእዎ ማለት እዩ። ማትሪክ ክትዳለወሉ ዘለካ ረቋሒታት ክንዛረብ ተኾይና፣ ቀዳምነት ኣብቲ ናትካ ባክግራውንድ ዓቢ ተመርኩሶ ኣለዎ። ንስኻ ከም ተማሃራይ መጠን ኣብቲ ሃይ ስኩል ለቨል ናትካ ከመይ ጸኒሕካ ማለት እዩ። ኣዝዩ ዓቢ ተራ ኣለዎ ማለት እዩ። ኣብ ሃይ ስኩል ኣዝዩ ንፉዕ ተማሃራይ ቀጻሊ ምስ መጽናዕቲ ናቱ፣ ምስ መማህራናቱ ዝከታተል ጸኒሑ እንድሕር ኮይኑ እንታይ ንብሎ? ሳዋን ማትሪክ ክዳሎ ዘለዎ እንታይ ረቋሒታት እንታይ ዓቢ ዕድል ኣለዎ ማለት እዩ። ብቐሊሉ ነቲ ግዜኡ ተጠቂሙ እንታይ ይገብር? ኣብ ማትሪክ ዓቢ ዓወት የምጽእ ማለት እዩ። ከምኡ እውን ሕጂ እንታይ ሕጂ ንተማሃራይ እዚ እውን ተስፋ መቑረጺ ግን ከይከውን ኣብዚኣ ክዛረበኩም ሳዋ ኣቲኻ ሙሉእ ግዜ እዩ ደለካ። ከባቢ ሸሞንተ ወርሒ ማለት እዩ። ኣዝዩ ሙሉእ ግዜ። ዋላ ኣብ ሃይ ስኩል ዋላ ሓንቲ ዘይነበረካ፣ ኣብ ሃይ ስኩል ዘይትግደስ ነርካ፣ ኣብ ሳዋ ብልዑል ተወፋይነት ማለት እዩ። ግዜኻ ብግቡእ እናተጠቀምካ፣ መጽናዕትታትካ፣ መማህራንካ ብግቡእ እናተኸታተልካ እንድሕር ሓሊፍካዮ ማለት እዩ። ሹር እያ ነግረኩም፣ ፎር ዘይተምጻሉ ምኽንያት የለን። ስለዚ ዘሕፍር እዩ። ኣነ ህዝቢ ይቀየረለይ ከይብል ሰብኣይ ጠቕላላ በቃ እዚኦም ድንዙዛት እዮም፣ ህዝቢ ይቀየረለይ ከምዚ እንዳበልኩም ስእሊ ልብሉ ይኽብል። እስከ ኣብዚ ማዕበል ዝበሎም ሓሳባት ዝበሎ ነገር ዘለኩም ርእይቶ እንድሕር ደኣ ሃልዩ ምጽሓፍኩም ኣይትረስዑ። ብምቕጻል ድማ ኢሳያስ ኣፈወርቂ ቆጸሮ ሂዙ እዩ ዝርከብ ማለት እዩ። ብዛዕባ ናይ ዓድና ውሽጢ ጉዳይ ክዛረብ ማለት እዩ። ንሱ ተኸታቲልና ነሽነሽ ጽቡቅ ገይሩ ኣብሪህዎ ኣሎ። ኣብ ዝሓለፈ ቀዳም ኢንተርቪው ገይሩ ንሰንበት ጉዳይ ሃገርና ተዛረብ ተባሂሉ ግዜ የብለይን ዝበለ ንሰንበት ኢሳያስ ኣፈወርቂ ግዜ ረኺቡ ኣሎ ማለት እዩ። ቅድሚኡ ግን ደገፍቲ ኣርሰናል በዚ ተጻዋታይ እዚ መጠረሽትኡ ገዚእናዮ ስለ ዘለና እንቋዕ ሓጎሰና ማለት እዩ። ኣጋጣሚ ሻሂ ክሰቲ እየ ምስ ወጸኹ ኢሳያስ ደዊሉ ጸኒሑ። ደዊሉ ድማ ንጽባሕ ረቡዕ ኢልዋ ኣሎ እታ ቆጸራ፣ ጽባሕ ረቡዕ ሰዓት 8 በቆጻጽራ ናይ ሃገርና ማለት እዩ ገይርዋ ኣሎ። እታ ቆጸራ ጽባሕ ከይተርፉ ጉዳይ ሃገርና ጽባሕ ክንዛረብ ኢና ኢሉ ኣሎ ማለት እዩ። እንዳ ዜና እውን እቲ መግለጺ ኣውጺኦሞ ኣለዉ ማለት እዩ። ማለት ብዛዕባ ሃገርና እኮ ሓቂ ሓይሽ እንታይ እኳ ፍሉይ ነገር ከይንጽበ ግን ካልእ ተተረፈ መዕጸዊ ኣፍና ኸውን። ነዛ ሃገርናስ ግዜ ስኢንላ እንታይ ኣብ ትርፊ ግዜ ድዩ ነዛ ሃገርና ዘመሓድራ ኢልና ስለ ክንዛረብ ዝቕንና መዕጸዊ ኣፍ ኾነና ተዛሪቡ ነይሩ ከም ኣመሉ መበሉ ኾነና። እቲ ምምጽኡ ኣነ ይጽላእኽዎን መቸም ጋዜጠኛ እንዲኻ ግድን እየ ኮፍ ኢለ ክሰምዖ። እንታይ ኣሎ ሓድሽ ነገር ከኣ ክንነግረኩም ኢና ማለት እዩ። ስለዚ ጽባሕ ሰዓት 8 የራኽበና። ኣይረሳዕኹኹምን። ጉዳይ ሃገር ግዜ ተረኺቡ ኣሎ ኢሉ ማለት እዩ። ብዝኾነ ላይክ ኣይትረስዑ። ነለኩም ጋዜጠኛ ነሽነሽ ወላ እንዳ ሻሂ ወፅየ እየ ዜና ዝሰርሕ፣ ወላ ናብ እንዳ ስፖርት ከይደ ዜና ዝሰርሕ። ንዓኹም ኣነ ኦቨርታይም ከይተረፈ እየ ዘገልግለኩም። ኦቨርታይም ከይተረፈ እየ ዘገልግለኩም ዘለኹ። ኣይተመስግኑን ኢኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እስከ ንሕና እውን የቐንየልና እንዳበልና ብምቕጻል ድማ ናይ ኣብ ውሽጢ ከተማ ዝነበረ ናይ ዙር ጽምዶ ዝነበረ ኣቀባብላ እንታይ ይመስል ነይሩ ዝብል እስከ ንሱ ተኸታቲልና ንመለስ። መጓዓዝያ ሓራት ድማ ዙር ጽምዶ ጽዒና እንሀት እሞ ጣቕዒት ንመጓዓዝያ ሓራት። ፈለማ ግን ሓበሬታ ኣለና። ብቐንዱ ኣብ ዘቤታዊ ጉዳያት ዘተኮረ ካልኣይን መወዳእታን ክፋል ቃለ መሕትት ክቡር ፕሬዚደንት ኢሳያስ ኣፈወርቂ ምስ ማዕከናት ዜና ሃገርና ጽባሕ ረቡዕ 23 ሓምለ ሰዓት 8 ምሸት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ክፍኖ ምዃኑ ንሕብር። ኩላህና ክንጽበይ ኢና። እስከ ብምቕጻል ድማ ናይ ኣወል ስዒድ ብዛዕባ ጽምዶ ዝተዛረቦም ዘረባታት እኒኦ። ጽምዶ መን ጀሚርዎ ብስሩ ዝብል እውን ዝሃቦ ምላሽ እኒኦ ማለት እዩ። ንሱ ተኸታቲልና ንመለስ። እስከ እስካብ ሕጂ ድማ ሰብስክራይብ ከይገበርኩም ትከታተሉ ሰባት እንድሕር ደኣ ሃሊኹም ሰብስክራይብ ምግባርኩም ኣይትረስዑ። እስከ ናብቲ መደብና ንቐጽል። ጀሚረዮ ንእትብሉ ግና እዞም ባዕሎም ጸሚዶም ባህሊ ዝሰርሑ ክልተ ድምፃውያን እውን ምስጋና የድልዮም እዩ። ብልክዕ ሚዛን ክረዲት ክህብ እንተኾይነ እዞም ክልተ ጀጋኑ ቆልዑ እዮም ጀሚሮሞ ኣፍልጦ ክወሃቦም ኣለዎ ምበልኩ። ክረዲት ካብ ማንም ወሮ በላ ኣርቲስት ክወስዶ ሓላል እዩ። እንተወሓደ የመስግኑ እኳ እዚኦምስ፣ ተተባቢዖም እኳ ይሰርሑ እዚኦምስ። ስለዚ ጣቕዒት ነዞም ባዕሎም ባህላዊ ጽምዶ ዝፈለሙ ንኡሳት ኣናብስ ወዲ ሓወቦይ። እስከ ምቕጻል ድማ ሎሚ ኣብ ማህበራዊ ሚድያታት ኣዝዮም መዘረብቲ ኮይኖም ካብ ዝወዓሉ ኣወል ስዒድ ምስ ህዝቢ ዝገበሮ ጻንሒት ማለት እዩ። ዝነበሮ ጻንሒት ኣዝዮም መዘረብቲ ኮይኖም ካብ ዝነበሩ ምስልታት ሓደ እዩ ማለት እዩ። ንሱ ይዘልኩም ቀሪበ ኣለኹ። ንሱ ተኸታቲልና ንመለስ። ከመይ ውዒልኩም? ሕጂ እኳ ብዙሕ ንዛረቦ የብልናን። እዞም ትሪእዎም ዘለኹም ኣርካናት ኣክቲቪስቲ ህይወትና ነዚ ህዝቢ እዚ ውፉይ ድሕሪ ምባል፣ እንሆ ከም ትሪእዎም ዘለኹም ኣብ ዝተፈላለየ ቦታታት እናኸዱ ጽምዶ ሰላም ንምዕባይ ገና ኣብ ዕዮ ዘለዉ ኣክቲቪስት እዮም። እንኳዕ ደሓን መጻኹም። የቐኔልና። ዳርጋ ናይዚ ዞባ ናይዚ ማእከል ዝበሃል ግንባር ናይ መዛዘሚ እዋን ኢና ኣብዚ መጺእና ዘለና። እዚኣ ሕጂ ንራኸባ ዘለና መወዳእታ ኮይኑ ናብ ካልእ ኢና ክንሰግር። ቅድሚ ምውዳእና ግን ነዚ ክቡር ዝምልከቶ ኣካል ኣብዚ ብዙሕ ነዚ ጽምዶ ክጨውዩ ዝደልዩ ብዙሓት ስለ ዘለውና፣ ንዕኦም ዝምልከት ኣይክንዛረብን ኢና። ንዓና ዝምልከት ግን ሓደ ነገር እንታይ እዩ? ንክቡር ዝምልከቶ ኣካል ኢልና ክንሓልፎ ኢና። ሓንቲ ለበዋ ንሓትት ኣለና፣ ሓንቲ ነገር ክትግበረልና። ንሳ ድማ፣ እዚ ክልቲኡ ህዝብታት ተራኺቡ ኣሎ እሞ ዕዳጋ ክፍቀደሉ ብትሕትና ንሓትት ትብል እያ። ስለዚ፣ በብጣሽሙኹም ጸሎት ግበሩልና፣ ክሰልጠና፣ ዝምልከቶ ኣካል ድማ ልቡ ይኸፍተልና ይኸውን። ስለዚ ኣዴታት፣ እልልታ። የቐኔለይ፣ ብርሃነ። ሕራይ፣ ከመይ ቀኒኹም? ከመይ ኣለኹም? እስከ እዚ ሰላም ሙሉእ ይግበሮ እንዳበልኩ ንሎማን ዝነበረና መደብ ከምቲ ዝተኸታተልኩሞ ዝመስል ነይሩ። መዓልታዊ ከምዚኦም ዝኣመሰሉ ሓደሽቲ ሓበሬታታት ናባኹም ከድዮም ንኽበሱ እዛ ቻናልና ሰብስክራይብ ምግባርኩም ኣይትረሱ፣ ላይክ ሼር ምግባርኩም ኣይትረሱ። ብኻልኦት መደባት እስካብ ንራኸብ በብዘለኹሞ ሰላምን ራህዋን ትኾኑ እንዳተመነኹ ሰላም።